ኩሉ ንምርኣይ ምቕናይ ምቕናይ ድዩ ዝተባህለ? ሓደ ኣሜሪካዊ ኩባንያ ቴክኖሎጂ ምስ ኢየሱስ ክርስቶስ ዘራኽብ ናይ ቻት ኣፕሊኬሽን ሰሪሐ ኣለኹ ይብለና። እስከ ብዛዕባ እዚ ቴክስት ዊዝ ጀሱስ ዝብል ኣፕሊኬሽን ቅድሚ ምዝራብና፣ ብዛዕባ AI ወይ ድማ ኣርቲፊሻል ኢንተለጀንስ ገለ ክንብለኩም። AI ወይ ድማ ኣርቲፊሻል ኢንተለጀንስ ማለት ብማሽናት ንዝፍጠር ሰብ ዝመስል ብልሒ ምምዕባልን ምውናንን እንትኸውን፣ ንሱ ድማ ምስ ወዲ ሰብ ንክመሳሰሉን ክመሃሩን ክመኽሩን ጸገማት ክፈትሑን ውሳነታት ክወስዱን ዝኽእልሉ ናይ ኮምፒውተር ስርዓታት ወይ ድማ ፕሮግራሚንግ ኣልጎሪዝም ንምፍጣር የጠቓልል። ኣርቲፊሻል ኢንተለጀንስ ንዝተፈላለዩ ንኡሳት ዓውድታት ከም ትምህርቲ ማሽን፣ መስርሒ ተፈጥሮኣዊ ቋንቋ፣ ራእይ ኮምፒውተርን ሮቦቲክስን ዘጠቓልል እዩ። እቲ ቀንዲ ዕላማአን ድማ AI ማሽናት ብተለምዶ ሰብኣዊ ብልሒ ዝሓትት ዕማምን ከም ምልላይ ዘረባ፣ ትንተና ምስሊ፣ ውሳነ ምሃብን ምፍታሕ ጸገማትን ንኽፍጽማ ምኽኣል እዩ። ሰላምታ ኣይረሳዕናን። ኣብ ኩሉ ኩርናዓት ዓለም ትርከቡ ተኸታተልቲ ናይዛ ቻነል፣ እምበኣርከስ ንሎሚ ምስ ኢየሱስ ክርስቶስን ካልኦትን ዘራኽብ ካትሉፍ ወይ ድማ ቴክስት ዊዝ ጀሱስ ዝብል ሶፍትዌር ካምፓኒ ቻት ኣፕሊኬሽን ከም ዝሰርሐ ይገልጽ። እዚ ትካል ንተጠቀምቲ ኣብ ወርሒ 3 ዶላር ከም ዘኽፍል እውን ይንገር። ብመሰረት እዚ ኣፕሊኬሽን ሰባት እንተደልዮም እውን ምስ ሰይጣን ክዛረቡ ከም ዝኽእሉን ሰብ ዋኒን እቲ ትካል ይገልጹ። ቤት ጽሕፈቱ ኣብ ኣሜሪካ ከተማ ሎስ ኣንጀለስ ዝርከብ ካትሉፍ ሶፍትዌር ካምፓኒ ሰባት ብመልእኽቲ ጽሑፍ ምስ ኢየሱስ ክረዳድኡ ዘኽእሎም ኣፕሊኬሽን ከም ዘዳለወ ኣፍሊጡ። እዚ ብቻት GPT ዝበሃል ኣርቲፊሻል ኢንተለጀንስ ቴክኖሎጂ ተጠቒሙ ዝተዳለወ ኣፕሊኬሽን ሰባት ምስ ኢየሱስ ክርስቶስ ሓዊሱ ኣብ መጽሓፍ ቅዱስ ኣስማቶም ዝተጠቕሱ ሰባት ክዘራረቡ ከም ዘኽእሎም ይንገር። ኣፕሊኬሽን ኣመንቲ ኣስማቶም እናጠቐሱ ምስቶም ኣብ መጽሓፍ ቅዱስ ኣስማቶምን ዛንትኦምን ዝተጠቕሱ ሰባት ክዘራረቡ ከም ዘኽእሎም ይንገር። ሰባት ብዘይካ ኢየሱስ ምስ ሰይጣን፣ ይሁዳ፣ ኣብርሃም፣ ካልኦት ኣቦታት ቤተ ክርስቲያንን ቅዱሳን ምእንቲ ክዛረቡ እቲ ኣፕሊኬሽን ከም ዝተማህዘ ይንገር። እቲ ኣፕ ንተጠቀምቲ ድሕሪ ምቕራቡ ዝተሓዋወሰ ርእይቶታት ክቐርብ ጸኒሑ እዩ። ገሊኦም ድማ ኣዝዮም ቁጥዐኦም ገሊጾም። ኣካያዲ ስራሕ እቲ ሶፍትዌር ዲቨሎፕመንት ኩባንያ ስቴቨን ፒተር ከም ዝበሎ፣ ነቲ ኣፕሊኬሽን ኣቃሊልና ብኣርቲፊሻል ኢንተለጀንስ ቴክኖሎጂ ሃኒጽናዮ ኣለና ድሕሪ ምባሉ፣ እዚ ምዕባለ ሓደ ነገር እኳ እንተኾነ፣ ኣመንቲ እቲ ሃይማኖት ግን ድሌት ዘይብሎምን ሕጉሳት ዘይኮኑን ኣመንቲ ከም ዘለዉ ይዝረብ። ብፍላይ ኣብቲ መጻሕፍቲ መንነት ዝተወሰኑ ሰባት ዝግለጽሉ፣ ኣብቲ መመልከቲ ዝህብዎ ምላሽን ሓደ ከም ዘይኮነ ሓላፊ እቲ ኩባንያ ይገልጽ። ኣብ መጽሓፍ ቅዱስ ዝተኻተቱ ባእታታት ናብዚ ኣፕሊኬሽን ምስ ኣምጻእናዮም ምትዕርራይ ከም ዝገበሩ፣ ብፍላይ ድማ ከም ተፈጥሮኣዊ ኣተሓሳስባ ጾታ፣ ላህጃ ዘረባን ተዛመድቲ መንነታትን ከም ዝወሰኹ ገሊጹ። ብመሰረት እቶም ኣካየድቲ ስራሕ ከም ዝብልዎ፣ እቲ ኣፕ ናይ ቤተ ክርስቲያን ሰባት ሓሳባት ብምውሃድ ኣርቲፊሻል ኢንተለጀንስ ቴክኖሎጂ ብምጥቃምን መጽሓፍ ቅዱስ ንምርዳእ ዝቐለለ ንምግባርን ዝተዳለወ ምዃኑ ይገልጹ። እዚ ምህዞ ካብ ሰባት ርእይቶ ብምቕባል ብቐጻሊ ይምዕብልን ይመሓየሽን ከም ዘሎ እዩ ድማ ዝንገረሉ። እዚ ኣፕሊኬሽን ኣብ ኣፕ ስቶር ጥራሕ ዝርከብ ኮይኑ፣ ከም በዓል ኣይፎን፣ ኣይፓድን ዝኣመሰላ ሞባይላት ኣውሪድና ክንጥቀመሉ ንኽእል። ክቡራት ተኸታተልቲ ናይ ቻነል፣ ብዘቕረብናልኩም ምድላው ዓጊብኩም ክትኾኑ ተስፋ እናገበርና፣ ነዚ ቻነል ሳብስክራይብ ዘይገበርኩም ሳብስክራይብ ግበሩ፣ ነዛ ቪድዮ ድማ ላይክ፣ ከምኡ እውን ናብ ካልኦት ንክባጻሕ ሼር ምግባር ኣይትዘንግዑ እናበልና፣ ኣብ ቀጻሊ ብኻሊእ መደብ ክሳብ ንራኸብ ሰሰናዩ ንኹላህና።